عزو السلام تانا تقبلوا كبرات خاتلتي سينما سمرم نلومي ابن اسمرمنا تايت مخرني قلت دبدابيتاتنا كنا انغركم مصينا زلنا كم توترو تساتفوكم زي فلينا كسافت عام باخبرت مسانا صنحو سناي مكيتال سينما سمرم كابيزي رابيزي حيلنا للنوم فلتت حقوز دستا سحاب سميت رفتا نفسد النهار سينما سمرم عب سينما سمرم قطعو مزنك نوري وعاما وميدي دراما ملالا وزاتا سبورت فيلم سلام እንዳ ሰመረ ጣዕና ይሃበለከም ያለኹም ክልተ ሰሙን ይከበር ስጋው ርክብ ፈጽመ ነይረ እትርክብ ብኮንዶም ስለዝነበረ አይተሰከፍኩን ይኹን እምበር ቅድመ ሓደ ሰሙን ክመጻኒ ዝነበረ ወርሐው ጽጋተይ ሰሙን አቢሉ ደንጊዩሲ ተሻኢለሞ እንታይ ክገብር ሰላም ዝኽበር ካፍትና ውሕጽ ጾታው ርክብ ክባህልን ከሎ እቲ ጾታው ርክብ ካብ ክኸትሎ ዝኽእል ዘይተደለየ ጥንስን ሕማማትን ናጻ ብዝኾነ መንገዲ ክፍጸምን ከለዩ ምጥቃም ጎንዶም ከዓ ሓረካብቲ መንገድታት ውሕጽ ጾታው ርክብ ከም ምዃኑ መጠን ብግቡእ እንተተጠቂምኩምሉ ዘሰክፍ የብሉን ይኹን እምበር እቲ ኮንዶም ካብ ዘይግቡእ ኣጠቓቕማን ሃታሃታን ምዝቕደድ ውሕስ ኣይከውንን እዚ ኩነታት ከዓ ብመንጸር ዝክትርእዮ ፈተኒ ምናልባሽ እቲ ኮንዶም ዝኾነ ናይ ምቕዳድ ምልክት ነይርዎ ድዩ ማለት ዝኾነ ኣብ ረሕምኺ ዝስማዕ ክፈሳስ ነይሩ ድዩ ኣብ ገለገለ እዋን እውን ዋላ ተቐዲድ እንከሎ መስኩሉ ውሁብ ስምዒታዊ ኩነት ጸውታው ርክብ ከይርዳእኪ ይኽእል እዩ ብዝኾነ ግን እታ ኮንዶም ዘይተቐደት እንተኾይና ዘርኢ ወዲ ተባዕታይ ስለዘይሓልፈኪ ጥንሲ ስክፍታ ኣይኮነን እታ ኮንዶም ከም ዘይተቐደደት ትተኣመን እንትኾንኪ ወርሓው ጽጋያት ብዝተፈላለየ ምኽንያት ማለት ከም ምሕር ሓሳብ ጭንቀት ሕማም ከም ብርቱዕ ረስኒ ምቅያር ኩነታት ኣየር ዝኣመሰሉ ነገራት ከም መዛበል ስለ ዝኽእል ብዙሕ ዘሰክፍ ኣይኮነን እዚ ትብለዮ ዘለኻ ካብ ሰሙን ንላዕሊ ስለ ዘይኮነ ኣዝዩ ኣሻቓሊ ይኮነን ካብ ዘሰክፍ ነገር ንምግልጋል ድማ ናብ ሕክምና ብምኻድ ብመርመራ ክትረጋገጽዮ ትኽእል ኢኺ እምበኣርከስ ዘኽበርኩም ተኸታተልትና ንሎሚ ዝበልናዮ ትሕዝቶ እሰማዕኩሞ እዩ ነይሩ በዚ መደብ ዓጊብኩም ክኾኑ እናተመነና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንመጸኩም ጸጽብቑን ምንየልኩም ክቡራት ተኸታተልትና ሱታፊኹም ኣብ መደባትና ዓዙ ስለ ዝኾነ ርእቶ መእረምታን ነቐፌታን ኣብ ምሃብ ኣይትሕመቑ ከምኡውን ክቐርባሉ ትብሎ መደባት ጀባእ ክንብለኩም ወትር ቁርባት ኢና ኩሉ እቲ ዝቐጽል መደባትና ኣብ 3 ሰዓት መታን ክበጽሓኩም ከዓ ሳብስክራይብን ሼርን ምባል እጃምኩም እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን ኣብ ቀጻሊ ብኻልእ መሃርን ኣዘናጋዕን ትሕዝቶታት ክሳብ ንረኸብ ሰላም ጥዕና ረሃወን ንኹልና ሰሰናዩ ጭንቀተይ ከውጉደ እንተዘይኮይኑ ድማ ክንክዮ መደብ ኣለኒ ነዚ ንምትግባር ዝሕግዙ ነጥብታት እባ ወሳብሉ ላይ በጃኹም ሰላም ሓውና ኣዳም ጸቕጢ ወይ ጭንቀት ከተወግድ ወይ ክንክምድላይ ናይ መብዛሕትና ባህጊዩ ኣብ ልምድና መዓልታዊ ተግባራናን ኣነባብራናን ክውገዱ ዝግብኦም ዘጸጉምና ልምድታት ከም ዘለዉ ርዱእ እኳ እንተኾነ ምስኦም ዘለና ዓሚቕ ስረት ግን ቀልጢፍና ኣይንኣልዮምን ኢና ነቲ ንሶም ዘምጽእዎ ጸቕጢ ንምግምጋም ብሓድሽ ንምትክኡ እንህቦ ግዜ እውን ወሕዲዩ ኣገባብ ዘልዕሉልና ባእታታት መደበሲ ዝኸውን መሳርሒ ኣቐዲምና ንኽንሕዝ ይሕግዘና ዕላማና ነቶም ዘለዎም ኣሉታዊ ስምዒት ጸቕጢ ዘስዕቡልና ጉዳያት መፍትሒ ዝኸውን ኣገባብ ምምዕባል ብምዃኑ ነዚ ኣብ ምትግባር ዝሕግዙ ነጥብታት ወስ ክነብል ቀዳማይ ምጉት ኣቋርጽ ምጉት መጥፍእ ግዜ እዩ ዘዕወተሉ ሰብ እውን የለን ንስኻ እንተ ተዓዊትካ እቲ ዝተሰዓረ ናይ ሕስረትን ጓህን ስምዒት ይሕዞ እንተ ተሰዒርካ ድማ ብኣንጻሩ ንስኻ ናይ ስዕረትን ጓህን ስምዒት ይሕዘካ ስለዚ ብኽልቲኡ ወገን ካብ ዝመጽእ ሓስያ ንምድሓን ኣገባባት ርክብካ ብዘይምጉት ሰብ ክትከውን ዘኽእሉኻ ግበሮም እዚ ምጉት ፋይዳ ከም ዘይብሉን ጸቕጢ ዝፈጥር ምዃኑን ተረዲእካ ክትገብሮ ዘለካ ቀዳማይ ዕማም እዩ ካልኣይ ከይተሓተትካ ኣይትመልስ ከይተሓተትካ ሓሳባትካ ክትካፍል ምጽዓር ምስ ምጉት ዝመሳሰል እዩ ምኽንያቱ ሓሳባቱ ክካፍለና ዘይሓተትናዮ ሰብ ንዝህበና ሓሳብ ምቅዋምን ምንጻግን ኣብ መብዛሕትና ዝርአ ባህሪ እዩ ኣብ መንጎ ሓሳባትካ ምክፍፋልን ርእይቶኻ ምሃብን ዝርአ ረቂቕ ግና ዓብ ሓስያ ከስዕብ ዝኽእል ፍልልይ ምህላውን ከተስዕል ኣለካ
ኣብ ከምዚ ዝበለ ኩነታት ቃላት ካብ ጥንቃቐ መሪጽካ ነቲ ጉዳይ ዝምልከቱ ሕቶታት ምቕራብ ተመራጺ እዩ። ስለዚ ንጹርን ግሉጽን ሓሳባትካ ክትህብ ከይተሓተትካ ዝዛረብ ሰብ ካብ ምዃን ዝእድብ ኣገባብ ተኸተል። እዚ ምስ ሰባት ንዝህልወካ ዝምድና ኣብ ምምሕያሽን ጸቕጢ ኣብ ምንካይን ሓጋዚ ተራ ኣለዎ። ሳልሳይ ሓሪቑ ንዝዛረብ ምምላስ ኣቋርጽ። ሰባት ብዛዕባ ሓደ ነገር ሓሪቖም ኣብ ዝዛረብሉ ብኹራ ነዲርናን ተዋጢርናን ኢና ንሕርቃኖም ንቃወሞ። ሕርቃኖም ንዓኻ ዕላማ ዝገበረ እንተዘይኮይኑ ግና እዚ ኣገባብ ክትክተል ዘኽእል መጎታዊ ምኽንያት የብልካን። ንስኻ ኾነ ካልእ ጠንቂ ሕርቃን ሰባት ክትኮኑ ወይ ካብኡ ናይ ምግልጋሎም ተሓታትነት የብልኩምን። ዝኾነ ሰብ ንሕርቃኑ ብቓላት ክገልጾ እንተፈቲኑ ኣብ ደረጃኡ ክትወርድ ኣይግባእካን። ስለዚ ኣገባብካ ንሕርቃን ካልኦት ግብረ መልሲ ዝሂብ ከም ዝኸውን ጌርካ ኣመሓይሾ። ነዚ ጸቕጢ ከም ዝንክየልካን ጥዕናኻ ከም ዝሕልወልካን ኣሚንካ ግበሮ። ራብዓይ ፍጹምነት ኣይትጥለብ። ፍጹምነት ንገዛእ ነፍስኻን ካልኦትን ክብጻሕ ዘይከኣል ዕላማ እዩ። ኣብ ባይታ ፍጹምነት ንምርካብ ዘሎ ድርኺት ናብ መሃዝነት ዝመርሕ ምዃኑ ኣይካሕድን። ሸውሃት ፍጹምነትካ ምዕጋት ንጹር ኣገባብ ምንካይ ጸቕጢ እዩ። ስለዚ ንፍጹምነት ሃረር ዝብል ሰብ ካብ ምዃን ዘርሕነካ ኣገባብ ኣዘውትር። ሓምሻይ ንኹሉ ሰብ ክትሕጉስ ኣይትፈትን። ንኹሉ ሰብ ክትሕጉስ መፍታን ዕብዳን እዩ። ደቂ ሰብ ንዘለዎም ፍትወትን ጽልኣትን ሰብኣዊ መንነት ብምንጽጻር ንኹሉ ክትሕጉስ መፍታን ዘይከኣልን መጥፍእ ግዜ ምዃኑን ክትርዳእ ኣለካ። ስለዚ ንገዛእ ርእስኻ ዘዕግቡን ዘሕጉስን ዕዮ ኣብ ምፍጻም እንተትጸሚድካ ንከባቢኻ ጽባቐ ሰላምን ድምቀትን ስለ ትውስኸሉ ፍረኻ ዝቋደስ ክበዝሕ እዩ። ንኹሉ ክትሕጉስ ብወጥርን ጭንቀትን ትውሓጥ እንተኾንካ ግና መንፈስካ ሓጎስ ስለ ዝርሕቑ ከባቢኻ እውን ክርሕቐካ እዩ። ስለዚ ንኹሉ ሰብ ክሕጉስ ዝህቅም ባህሪ ኣማዕብል። እዚ ጾር ዝንክየልካን ኣብ መብዛሕትኡ ማሕበራዊ ናብራኻ ጸቕጢ ዝንክየልካ ብምዃኑ ኢኻ ክትገብሮ ዘለካ። ሻድሻይ ኩሉ ንኽፈትወካ ኣይትዕየ። ንኹሉ ትረኽቦ ሰብ ትፈትዎ ዶ? እዚ ክኸውን ከም ዘይክእል እንተፈሊጥካ ንዓኻ እውን ኩሉ ሰብ ክፈትወካ ክትጽበይ የብልካን። እዚ ጉዳይ ኣብ ስድራ ኣዕሩኽ መቕረብን ክወርድ ከሎ መብዛሕትና ክንቅበሎ ይጸገመና እዩ። ዝምድናና ምስ ገለ ሰባት ከምቲ ንደልዮ ወይ ክኾኖ ዝግባእ ቅርበት ዘይብሉ እንተኾይኑ ክንቅበሎ ዘለና ዘሕዝን ሓቂ እዩ። ነቲ ትደልዮ ምቅርራብ ዝህብ ካልእ ሰብ ምንዳይ ከኣ ነዚ ሃጓፍ ንምምላእ ዝሕግዝ ተበግሶ እዩ። ዝረዳድኡና ሰባት ምርካብ ጽቡቕ እዋን ክንሕልፈሉ ልዑል ትጽቢት ጌርና እንጽምበሮም ምትእኻባት ኣለዉ። ኣብዚ እቶም እንደልዮም ነገራት መብዛሕትኡ ግዜ ንረኽቦም እኳ እንተኾይንና ወልቃዊ ባህርና ግን ወሳኒ ርቋሕ ምዃኑ ኣይተርፍን። ዝሓሸ መቕረብ ንምርካብ ሰፊሕ ዕላማ ናብ ዘለዎ ምትእኻብ ተጸምበር። ስለ ዝኾነ ሰብ ክፈትዎ ዝጽምበር ሰብ ካብ ምዃን ኣብ ንእስነቱ ዝምርኮስኩን። ሻብዓይ ብዝሓለፈ ጌጋ ኣይተቓዝም። ብዝሓለፉ ጌጋታትካ ምቑዛም መባኸኒ ግዜኻ ምዃኑ ንጹር እዩ። እንኮ ውፅኢት ናይ ዝተግባር ኣብ ህልዊ ግዜኻ ምቕዛን እዩ። ኣብ ተቓዝነሉ እዋን ድማ ሎሚ ትመሓየሸሉ ጽባሕ ከዓ ትምዕብለሉ ሃነፀ ተግባራት ናይ ምፍጻም ዓቕምኻ ድሮት እዩ። ሎሚ ብዝበለጸ ክተርማዓላ እንተኾንካ ዝበለጸ ኩነተ ኣእምሮ ክህልወካ ይግባእ። ነዝን ምትግባር ድማ ኣብ ህልውን ኣብቲ ክህልወካ ትደልዮ ሃዋህው ምትኳር የድሊ። ብእትደልዮም ነገራት ምስ ተሓስብ ሓይሊ ክህቡኻ እወታውያን ስምዒታት ኢኻ ተመንጭው። ስለዚ ብዝሓለፉ ጌጋታት ዝቓዝን ሰብ ካብ ምዃን ተቖጠብ። ሎሚ ብእትውንኖ ተደሰት። መጻኢኻ ብሩህ ግበሮ። ብዝሓለፈ ምቕዛምን ምስ ቁርቋርን ከም ዘይጠቅምን እወታዊ ክስተት ንምሕሳብ ከም ዘይሕግዝን ፈሊጥካ ኣቋርጾ። ሻምናይ ብመጻኢ ኣይትሻቐል። ኣብ መጻኢ እንታይ ክጋጥም ኢልካ ምሽቓል መጻኢኻ ቅድመ ኩነት ምቕራብ እዩ። መብዛሕትኦም ከየጋጥሙ ንሻቐለሎም ነገራት ኣየጋጥሙን እዮም። ሻቐሎት መባኸኒ ግዜ እዩ። ንኣካላውን ኣእምሮውን ጥዕናኻ እውን ኣዝዩ ሃሳይ እዩ። ስለዚ መጻኢ እንታይ ክኸውን ኢሉ ዝሻቐል ሰብ ኣይትኹን። መጻኢኻ ከምቲ ትደልዮ ክኸውን ሎሚ እወታዊ ኣተሓሳስባ ይሃልወካ። ሕገ ስሕበት እውን እቲ ተሓስቦ ኢኻ ተምጽኦ እዩ ዝብል። ስለዚ ካብ ምሽቓል ጸጽብቑ ሕሰብ። ታሽዓይ ምሕር ኣይትመርምር። ናብ ዝበለጸን እዋናውን ውሳነ ዘምርሕ እንተኾይኑ ምርምርን ምምዛንን ነገራት ከተባብዕ ዘለዎ ልምዲ እዩ። እቲ ምርምርን ምምዛንን ገረብ ዘይብሉን ንውሳነ ዘናውሕን እንተኾይነ ግን ጠንቂ ጸቕጢ እዩ ዝኸውን። ክውሰኽ ከሎ ዘይምርምር ሰብ ዕውት ውሳነ ስለ ዝወስድ ንእሾ ተባዕትዩ ዘልዮ። መወዳእታ ንዘይብሉ ጉጉይ ጉዳይ ዝምርምርን ዝፍትሽን ሰብ ድማ ንውሳነ ዝኸውን ተባዕቲ ይስእን። ንጉዳያት ኣብ ዝተመደበ ዓንኬል ዝምርምርን ዝግምግምን ግን ብዘሎ ሓበሬታን ርድኢትን እዋናዊ ውሳነ ይወስድ። እዚ ግን ሓደ ሰብ እኹል ተባዓት ምስ ዝህልዎ እዩ። ዝኸበርካ ሓውና ኣዳም ከምዚ ኣብ ላዕሊ ዝገለጽናልካ መሰረት መፍትሒ ጭንቀት ከነናዲ ፈለማ እቲ ቐንዲ ጠንቂ ጭንቀት ክንፈልጦ ይግባእ። ስለዚ ንስኻ ድማ ተስፋ ኣይቆረጽካ ነቲ ኣጋጢምካ ዘሎ ሕማቕ ክትብድሆ እዩ ዘለካ።
ምክንያቱ ሓገዝካ ውሽጥናይ ዝብገስ እሞ ንስኻ እውን ነቲ ጠንቂ ፈሊጥካ ክትሕጎስን ካብ ዘለኻዮ ወጥርን ክትወፅዩ ዘለካ ኣብ ቀጻሊ የራኸበና ሰሰናዩ